ኩሎም ቆልዑ ክታበት ኣንጻር ኮቪድ-19 ክወስዱ ከም ዘለዎም ክብል እማመ ብተመራመርቲ ከም ዝቐረበ፣ ነዚ ስዒቡ በዓል መዚ ህዝባዊ ጥዕና ሽወደን ነቲ ምርመራ ርእዩ መልሲ ከም ዝህብ ኣገንዚቡ። መራሕ መንግስቲ ሽወደን ንበለጻውን ስሱዕ ባህሪ መራሕቲ ናይቲ ዝዓበየ ትካል መካየዲ ማእከላት ክንክን ኣቴንዶ ብብርቱዕ ነቒፍዎ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ ንሎሚ 7 ግንቦት 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መማሓሪ ብርሃም እየ። ሰናይ ምክትታል። ኩሎም ቆልዑ ክታበት ኣንጻር ኮቪድ-19 ክወስዱ ከም ዘለዎም ዝብል እማመ ብሓደ ተመራማሪ ድሕሪ ምቕራቡ፣ በዓል መዚ ህዝባዊ ጥዕና ሽወደን ነቲ ዝቐረበ ምርመራ ሕቶን ምርኩስን ብምግባር መጽናዕቲ ኣካይዱ መልሲ ክህበሉ ምዃኑ ሓቢሩ። መሰረት ተመራማሪ ኣብ መጽናዕቲ ዝረኸቦ ጭቡጥ ሓቅታት፣ ቆልዑ ዋላ እኳ በቲ ቫይረስ ዝተሓዙ እንተኾኑ፣ ናይ ምክልኻል ዓቕሞም ነቲ ቫይረስ ከም ዝስዕሮን ቆልዑ ዋና ኣመሓላለፍቲ ኮይኖም ስለ ዘለዉ ግን ክኽተቡ ውጽኢታዊ ከም ዝኾነ ኣገንዚቡ። በዓል መዚ ህዝባዊ ጥዕና ሽወደን ሃገራዊ መደብ ክታበት ካብ 18 ዓመት ንላዕሊ ክሳብ ወርሒ መስከረም ክታበት ክወስዱ ዝብል መደብ እኳ እንተወፀ፣ ቆልዑ ግን ኣብዚ መደብ ከም ዘይኣተዉ ይፍለጥ። ኣብ ሃገራት ስካንዲነቭያን ኣብ መዳይ ትካላት ክንክንን ምእላይን ኣረጋውያን ስራሕ ዝተዋፈረ ዓቢ ትካል ኣቴንዶ ብዝረኸቦ ልዑል መኽሰብ ንልዕሊ 1000 ዝኾኑ ማእከላይን ላዕለዋይን ሓላፍነት ዘለዎም ናይቲ ትካል ሓለፍቲ ተወሳኺ ብሚልዮናት ዝኸውን ክፍሊት ወይ ከዓ ቦኑስ ምዕዳሉ ዘይሓላፍነታውን ኢሞራላውን እዩ ብምባል ነቐፌታ ኣቕሪቡ። ኣብዚ ናይ ለበዳ እዋን እቲ ትካል ካብ ከፈልቲ ካሳ ግብሪ ብሓገዝ መልክዕ 210 ሚልዮን ክራውን ከም ዝወሰደን ኣብቲ ሽወደን ይኹን ዓለም ብኮቪድ እትሳቐየሉ ዘላ እዋን ጥራይ ዘይኮነስ እቲ ትካል ኣብ ትሕቲኡ ንዝሰርሑ ሰራሕተኛታት ክንክንን በቲ ትካል ኣብ ዝውነን ዝነብሩ ኣረጋውያንን ኩነታቶም ኣብ ግምት ከየእተወ ንሓለፍቲ ብሚልዮናት ቦኑስ ምዕዳሉ ኣብ መላእ ሽወደን ብርቱዕ ነቐፌታ ክትዕን ኣልዒሉ ከም ዘሎ ማዕከናት ዜና ጸብጺበን ኣለዋ። ሎሚ ንግሆ ሓላፊ እቲ ትካል ነቲ ብዝተላዕለ ብርቱዕ ህዝባዊ ነቐፌታ ንምዝሓሓል ብምጽዓር ብውልቁ ከም ሓላፊ እቲ ትካል ኮይኑ ዝተዋህቦ ቦኑስ ልዕሊ 10 ሚልዮን ክራውን ንመማዕበሊ ዓቕሚ ሰራሕተኛታት እቲ ትካል ክውዕል ብወፈያ ኣበርኪትዎ ከም ዘሎ ሓቢሩ። መራሕ መንግስቲ ከምዚ ዝዓይነቱ ሞራል ዘይብሉ በቲ ሓደ ወገን ካብ ከፈልቲ ግብሪ ጸጊሙና ኢልካ ከም ትካል ወሲድካ ብኡ ተሓጊዝካ ዝረኸብካዮ መኽሰብ ከዓ ንውልቀ ሓለፍቲ ምክፍፋል ግቡእ ስለ ዘይኮነ ነዚ ዝቆጻጸር ሕጊ መንግስቲ ነዲፉ ኣብዚ ቀረባ እዋን ከም ዘውፅእ እቲ ቀዳማይ ሚኒስትር ኣመልኪቱ። ኣብዚ ቅንያት ኣብ ፍጻመታት ቀርኒ ኣፍሪቃ ዘሎ ሓደሽቲ ምዕባለታት ይቕጽል ከም ዘሎ ዜናዊ ጸብጻባት ኣረዲኦም ኣለዉ። በዚ መሰረት ፍሉይ ልኡኽ ፕረሲደንት ኣሜሪካ ጆ ባይደን ኣብ ጉዳያት ቀርኒ ኣፍሪቃ ሎሚ ናብ ኤርትራ ብምብጻሕ ምስ ፕረሲደንት ኢሳያስ ኣፈወርቂ ተራኺቡ ከም ዝተዘራረበ ሚኒስተር ዜና ኤርትራ ኣፍሊጡ ኣሎ። ኣብቲ 4 ሰዓት ዝወሰደ ኣብ ርእሰ ከተማ ኣስመራ ዝተኻየደ ዝርርብ ክልቲኦም ወገናት ብዛዕባ እቲ ኣብ ቀርኒ ኣፍሪቃ ተፈጢሩ ዘሎ ጸገማት ከም ዝተዘራረቡን ካብ ኣስመራ ዝረኸብናዮ ሓበሬታ ጠቒሱ። ኣብቲ 4 ሰዓታት ዝወሰደ ርክብ መራሕ መንግስቲ ኤርትራ ነቲ ኣብ ቀርኒ ኣፍሪቃ ዘሎ ጸገማት ንምፍታሕ ኣብ ዝግበር ጻዕርታት ምስ ኣሜሪካ ክተሓባበር ድሉው ከም ዘሎ ሓቢሩ። እቲ ፍሉይ ልኡኽ ኣምባሳደር ፌልትማን ብወገኑ ሃገሩ ብዛዕባ እቲ ኣብ እቲ ዞባ ዘሎ ጸገም ዝምልከት ዝሓዘቶ መረዳእታ ንኣቶ ኢሳያስ ኣብሪህሉ ከም ዘሎ እውን እቲ ካብ ኣስመራ ዝተረኽበ ሓበሬታ ኣመልኪቱ። ብኻልእ ወገን ብሰንኪ ኣብ ትግራይ ዝተወልዐ ኲናት ዝተፈናቐሉ ዓሰርተ ሓሙሽተ ሽሕ ህጻናት ምስ ስድራ ቤቶም ከም ዝተፈላለዩን ትካል ግብረሰናይ ሴቭ ዘ ቺልድረን ወይ ከዓ ቆልዑ ኣድሕን ማሕበር ገሊጹ ኣሎ። ብዙሓት ህጻናት ናብ መዓስከር ተፈናቐልቲ ወይ ዘይስሩዕ መዕቆቢ እናመጹ ከም ዘለውን እቶም ህጻናት ንጥሜት ኣካላውን ጾታውን መጥቃዕቲ ዝተቓልዑ ከም ዝኾኑ እቲ ገባር ሰናይ ንህጻናት ኣድሕን ሴቭ ዘ ቺልድረን ይገልጽ። ሰብኣዊ ሓገዝ ናብ ዝበዝሐ ከባቢታት ክልል ክበጽሕ ከም ዘይከኣለ ዝሕብር እቲ ገባር ሰናይ ትካል ብዙሓት ካብቶም ህጻናት ብሕጽረት ሃናጺ ምግብታትን ዓጸቦን ኣብ ርእሲ ምሽጋሮም ዘኽትምና ዘስዓቦ ሰበብ ባዕላቶም ነብሶም ብዝተኻእለ መጠን ክናብዩ ከም ዝተገደዱ ኣፍሊጡ ኣሎ። እዚ ከምዚ ኢሉ እንከሎ ባይቶ ወከልቲ ህዝቢ ኢትዮጵያ ህዝባዊ ወያነ ሓርነት ትግራይን ሸኔ ብዝብል ሽም ዝጽዋዕ ከም ብግብረ ሽበራውያን ክስየሙ ዝቐረበ ሓሳብ ብምሉእ ድምፂ ተቐቢሉ ኣጽዲቑ ኣሎ። እቲ ባይቶ ትማሊ ብዘካየዶ ኣኼባ ካብ ቤት ምኽሪ ሚኒስትራት እታ ሃገር ህወሓትን ሸኔን ዝተባህሉ ግብረ ሽበራውያን ተባሂሎም ክብየኑ ንዝቐረበሉ ምኽረ ሓሳብ ኣጽዲቑ ከም ዘሎ ይንገር። ይኹን እምበር እዚ ውሳነ እዚ ነቲ ድሮ ተመናኒሁ ዘሎ ፖለቲካ ኢትዮጵያ ናብ ዝኸፍአ ምብትታን ዝእቱን ፖለቲካዊ ፍታሕ ከይመጽእ ዝዘርግ ኣብ ርእሲ ምዃኑ፣ እዚ ሕጂ ዘሎ መንግስቲ ይኹን እቲ ባይቶ ከምዚ ዝኣመሰለ ኣዋጅ ከጽድቕ ስልጣን ስለ ዘይብሉ ተቐባልነቱ ልሕሉሕ ከም ዝኾነ ፖለቲከኛታት ኢትዮጵያ ሎሚ ክዛረቡ ውዒሎም ኣለዉ። ኣብ ሽወደን ዝኾነ ወገን ውልቀ ሰብ ይኹን ጉጅለ ብዘይ ዝኾነ ይኹን ፍቓድ ብኢደ ወነኑ መንገድታት ምዕጻው ይኹን ምዕጋት ብሕጊ ከሕትት ዝኽእል ገበን ክኸውን ከም ብዝተፈላለዩ ወገናት ክቐርብ ዝጸንሐ ስምዕታ ኩለን ኣብ ባይቶ ሃገር መናብር ዘለወን ሰልፍታት ስለ ዝተቐበልኦ እቲ ተግባር ኣብ ዝርዝር መቕጽዒ ገበናት ሕጊ ሃገር ከም ዝኣቱ ጸብጻባት ኣረጋጊጾም ክብል ኣገልግሎት ዜና ተተ ሓቢሩ። ኣቐድም ኣቢሉ ዝተፈላለዩ ናይ ገበን ጉጅለታት ኣብ ብዙሓት ከተማታት መገድታትን ካልኦት ህዝቢ ዝንቀሳቐሰሎም ቦታታት ብምሕዛእን ብምዕጋትን ዘይሕጋዊ ተግባራት ክገብሩ ምጽንሖም ጸብጻባት ፖሊስ የመልክቱ። ኣብ ሃገረ ሞዛምቢክ ብሰንኪ ኣኽረርትን ኣሸበርትን ሓይልታት ኣብታ ሃገር ዝገብርዎ ዘለዉ ወተሃደራዊ መጥቃዕቲ ኣብ ሓደጋ ዝወደቐ ጸጥታ እታ ሃገር ዝፈጥሮ ስግኣት ስዒቡ ንዝግበር ዘሎ ጸረ ሽብር ቃልሲ ሞዛምቢክ ሕብረት ኤውሮጳ ሙሉእ ብሙሉእ ሓገዝ ክገብር ከም ዝደሊ ካብ ብራስለስ ዝወጸ ሓበሬታ ኣረዲኡ። ዋላ እኳ መንግስቲ ሞዛምቢክ ኣብ ትሕቲ ልዑላዊ ግዝኣት ሃገረይ ንዘሎ ጸገም ባዕለይ ክጻገመሉ እየ እንተበለ፣ ኣይፋልካን ንበይንኻ ኮንካ ዝውጻእ ጸገም ኣይኮነን፣ ንሕና እውን ክንሕግዝ ኢና ብምባል ሕብረት ኤውሮጳ መልእኽቲ ሰዲዱ ከም ዘሎ እቲ ዝተረኽበ ሓበሬታ ኣመልኪቱ። ኣቐድም ኣቢሎም እቶም ሓይልታት ራዕዲ ፓልማ ዝተባህለት ኣገዳሲት ከተማ እታ ሃገር ብምቁጽጻር ኤውሮጳውያን ዝርከብዎም ብዙሓት ሰላማውያን ሰባት ከም ዝቐተሉ ይዝከር። ኣብቲ ብSOS ዝፍለጥ መዕበይ ዘኽታማትን ወለድን ኣላይን ዝተሳእኖም ቆልዑ ተቐቢሉ ዝኣሊ ዓለም ለኻዊ ትካል ብተደጋጋሚ ዘሎ ዓመፅን መጥቃዕትን ኣብ ልዕሊ ቆልዑን ከምኡ እውን ኣብቲ ትካል ዘሎ ምምሕዳራዊ ብልሽውናን ብዝምልከት መሰረታዊ ምርመራ ከም ዝካየድ ተሓቢሩ። እዚ ኣብ ዝተፈላለያ ሃገራትን መደበራትን ማእከል ምእለይን ቆልዑን ዘለዎም ትካላት ተደጋጋሚ ክስታት ዓመፅን ብልሽውናን ክቐርቦ ከም ዝጸንሐ ዝፍለጥ ኮይኑ፣ ምርመራ ከይካየደሉ ዝተፈላለዩ ረብሓታት ዘለዎም ወገናት ነቲ መስርሕ ክዓናቕፍዎ ከም ዝጸንሑ ክፍለጥ ተኻኢሉ ክብል ኣገልግሎት ዜና ተተ ኣብ ናይ ሎሚ ንግሆ ጸብጻቡ ኣረጋጊጹ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለዉ ዝተፈላለዩ ዜናታት ከቕርበልኩም እየ። ደጊመ ሰናይ ምክትታል። ብሰንኪ ምድንጓይ ክታበትን ኣብ ኣተሓሕዛ ለበዳ ዘሎ ዘይምዕሩይን ሓላፍ ዘላ ምሕደራታትን ኣብ ኣህጉር ኣፍሪቃ ሓድሽ ዙርያ ለበዳ ኮሮና ክለዓል ከም ዝኽእል ዝእንፍት ዝተፈላለዩ ምልክታት ረኺበ ብምባል ሓድሽ መጠንቀቕታ ከም ዝተዋህበ ዓለማዊ ውድብ ጥዕና ንኣፍሪቃን ኩነታታን ለበዳን ምኽንያት ብምግባር ኣብ ዘውፅኦ መግለጺ ኣነጺሩ። ኣብ ሃገረ ህንዲ ብሰንኪ ወሪዱ ዘሎ ሓፈሻዊ ቅልውላው ኮቪድ ንምሕጋዝ መንእሰያት እታ ሃገር ብዝተፈላለዩ ኣገባብ ተወዲቦም ሃገሮምን ሕብረተሰቡን ይሕግዙ ከም ዘለዉ ኣገልግሎት ዜና BBC ኣፍሊጡ። እዞም ብወለንትኦም ዝተፈላለዩ ቅርጺ ተወዲቦም ኣብ ብዙሕ ኣገዳሲ ሕቶታትን ድሌትን እቲ ህዝቢ ኣጃሞም የበርክቱ ከም ዘለዉ ካብ ደልሂ ዝወፀ ጸብጻብ ብምጥቃስ እቲ ማዕከን ዜና ኣረጋጊጹ ኣሎ። ኣብ ሃገረ ጣልያን ክልተ ኣሜሪካውያን ተምሃሮ ንሓደ ኣብ ስራሕ መርመራ ተዋፊሩ ዝነበረ ሲቪል መርማሪ ፖሊስ ጣልያን ብምቕታሎም ተባሂሉ ዝቐረበሎም ክሲ ገበነኛታት ኮይኖም ስለ ዝተረኽቡ ብሕልፈት ክፍረዱ ቤት ፍርዲ ጣልያን ከም ዝወሰነ ካብ ሮማ ዝወፀ ሓበሬታ ረድዩ። እቶም መንእሰያት እቲ ፖሊስ መንነቱ ስለ ዘይፈለጥና ከጥቅዓና ዝመፀ ዕጡቕ መሲሉና ኢና ጌርናዮ እኳ እንተበሉ፣ ቤት ፍርዲ ግን ንመጎተ እቶም ተምሃሮ ኣይተቐበሎን ኣሎ። ኣብ ዓለምና ልዕሊ 3.2 ሚልዮን ህዝቢ ብኮቪድ ከም ዝሞተ እኳ እንተተሓበረ፣ እቲ ቁጽሪ ግን ብዕጽፊ ክዓቢ ከም ዝኽእል ኩነታት ኮቪድን ምዕባለታቱን ጸብጻብ ብምስራሕ ዝፍለጥ ኣሜሪካዊ ዩኒቨርሲቲ ጆን ሆፕኪንስ ኣብ ዝዘርግሖ ሓበሬታ ኣፍሊጡ። እቲ ዩኒቨርሲቲ ነዚ ዘቕረቦ መጎት ክገልጽ እንከሎ፣ እዚ ዝበሃል ዘሎ ቁጽሪ እቲ ወግዓዊ ናብ ኣብያተ ሕክምናታት ዝተረኽበ ወግዓዊ ጥራይ ብምዃኑ፣ ካብዚ ወጻኢ በቲ ለበዳ ዝሞቱ ሰባት ከም ዘየጠቓልል ብምዃኑ፣ እቲ ቁጽሪ ብዕጽፊ ከም ዝዛይድ ይገለጽ ከም ዘሎ ሓቢሩ ኣሎ። መራሕ መንግስቲ ሩስያ ቭላድሚር ፑቲን ነቲ ኣብ ሃገሩ ዝፈረየ ክታበት ኮሮና ቫይረስ ልክዕ ከም ካላሽንኮቭ ዘተኣማምን ጠበንጃ እዩ ክብል ገሊጽዎ። ንሱ ነቲ ዝበለ ትማሊ ሓሙስ ምስ ምኽትል ቀዳማይ ሚኒስተር ታትያና ግሎኮቫ ብቪድዮ ኣብ ዝገበሮ ዝርርብ ምዃኑ፣ ሰብመዚ ጥዕና እታ ሃገር ትማሊ ነቲ ሓደ ግዜ ጥራይ ዝወሃብ ዓይነት ክታበት ኮሮና ቫይረስ ስፑትኒክ ኣፍልጦ ብምሃብ ብድሕሪ ምምዝጋቦም ፑቲን ነቲ ርእይቶ ሂቡ ኣሎ። ነቲ ክታበት ድማ ምስቲ ኣብ እዋን ሶቭየት ሕብረት ዝተማህዘ ግን ከኣ ክሳብ ሎሚ ተፈላጥነትን ብስፍሓት ኣብ ኣገልግሎት ዝውዕል ዘሎን ካላሽንኮቭ ዝተባህለ ስርሓት ጠበንጃ ሩስያ ኣነጻጺርዎ ከም ዘሎ እቲ ሓበሬታ ኣመልኪቱ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ ካልኦትን ዘጠቓለለ መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ናይ ዓርብን ሰንበትን መደብና ስጋብ እንራኸብ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓቢኡ ከኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ስለ ዝኾንኩም ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልኩ ኣብ ስክሪን ተጻሒፉ ዘሎ ኢመይል ኣድራሻና ጌርኩም ክትውከሱና ንሓትት። እዚ ድሕሪ ምባል ንሎሚ ክፍለየኩም እየ። ኣብዚ ቀዳመ ሰንበት ዝፍነዉ ዝተፈላለዩ መደባትና ኣብ ዌብሳይትና ከምኡውን ኣብ ፌስቡክ ገጻትና ዝፍነዉ ኩሎም ዓይነት ሓበሬታ ክትከታተሉ እንዳተላበኹ ኣብ ዝመጽእ ዘሎ ናይ ስቱድዮ መደብ ስጋብ ንራኸብ ሰናይ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ንሎሚ በዚ ክፍለየኩም እየ። ሰላም፣ ደሓን ኣምስዩ።